የዚያ ትውልድ ፖለቲከኞች እነዚህን የውጭ ግንኙነቶቻቸውን በይፋ አደባባይ አውጥተው ለመናገር ያፍሩና ይሸማቀቁ ነበር። ግንኙነታቸው ሁሉ በኢምፔሪያሊዝም መዋጋትና በጭቁን ህዝቦች የነጻነት መፈክሮች ስር በመደበቅ ከካይሮና ከካርቱም የሚቀበሉትን ድጋፍ በሚስጥር መጋረጃ ይሸፍኑትም ነበር። አሁንም ቢሆን ማህበረሰባዊ እሴትና አገራዊ መልህቅ በውስጣቸው ሙሉ በሙሉ ስላልተበጠሰ የውጭ ኃይሎች መጠቀሚያ መሆንን በይፋ ማወጅ የሚፈጥረውን የታሪክ ውርደትም ይፈሩት ነበር። ብልጽግና በሀገራዊ ቴሌቪዥናት ናቱ ኤዲቶሪያል ስናገብረ ዝገብሮ ዘለይና ንርኢ ዘለና ሃገራዊ ቴሌቪዥን ናይ ብልጽግና ዳርጋ አደነው አማዓልቲ 2 ድዩ ወላ 5 ወላ 10 እውን በሎ ኣዝዩ ብዙሕ ቪድዮታት ንኤርትራ ኣካይዳ ናይ ኤርትራ መገሻ ናይ ፕሬዚደንት ኢሳያስ ናብ ግብፂ ምስቲ ታሪክ ናቶም ኣብዚ እውን ተመሊስካ እንተሪኢኹሞ they are talking about all ታሪክ ናይ ግዜ ጥልያን ዝነበረ በሎ ቅድሚኡ ዝነበረ ምስ ግብፂ ዝገብርዎ ዝነበረ በሎ የለን በቃ ኣብ ታሪክ ተመሊስካ ኤርትራ ነዚ ናይ ኤርትራ ኩነታት ንምብልሻው ዘይግበር ነገር የለን። ስለዚ እንታይም ዝብሉ ዘሎ ፕሬዚደንት ኢሳያስ ናብ ግብፂ ዝኸደ ብምንታይ ከስከ ጀሚሮማ ኣብዚ ስምዕዎ በናይ ጀሚሮማ ነይሮ ታሪክ አበቃ ማለት ነው። የኢትዮጵያ ጂኦፖለቲክስ ቁመና ተሻሻለ ማለት ነው። አባይ ነው የነበረው ኢትዮጵያ የችግሮች ሁሉ ትልቁን ፈታች ማለት ትንንሾቹ ምንም ናቸው ማለት። ለምሳሌ አባይ 1000 ዓመት አሁን የሚሰጠውን አገልግሎት እንዲሰጥ ማድረግ አልቻለም። ቀይ ባህር እኮ 30 ዓመት ነበርኛች። ቀይ ባህር 30 ዓመት ነው። የታንታን ታሪክ ነው። ኦኬ ከምዛ ትሪዋ ዘለኹም እዚ ነቲ አባይ ከመርቕ ከሎ ዝበለዩ እዚ ነዚ ዲጋ ክሰርሕ ከሎ ናይ 1000 ዓመት ጻዕሪ ናይ ኢትዮጵያውያን ዝተወደአሉ እዩ። ቀይ ባህር እኮ ናይ ትማሊ ሰቀም 30 ዓመት እኮ ናትናይ ነይሩ እጂ እንታይ ብል እዚ ዕላማ ናይ አቢ ክሸፋፍኑ ዝፍትኑ ገለ ማርሻታት አለው እንዲያም የተፈጠረው ስህተት ትናንትና ነው ነገ ይታረማል። ብዙ ሰው ከም ትሪዎ ዘለኹም ትማሊ ዝተፈጸመ ከም 30 ዓመት ትማሊ ዝተፈጸመ ጌጋ ይነይሩ ናትናይ ነይሩ ትባሕሪ ቅድሚ 30 ዓመት ዝተፈጸመ ጌጋ ጽባሕ ክእረም ዝኽእል እዩ ከም ንግረ መንገዱ ትዛረብ ዘሎ ሕልፍ ክብል ከሎ ዝተዛረበ እያ ትመስል። ዕላማ ግን አጋይ ሉላውነት ናይ ሃገር በግልጽ ምትፋር እዩ። ዝለዓለ መራሒ ናይቲ ሃገር ዕሸል ይዶ ባምበላ ይዶ ወላ መሃይም ይዶ ወላ ሻብዓይ ክፍሊ ይዶ who cares ሃገር እዩ ዝመርሕ ዘሎ ታንክን ባንክና ቢዲ ዘሎ። ስለዚ እዚ ዝብሎ ሸለል በሎ ገለ መለ ዝብሉካ ሰባት ሸለል ክትብሎ የብልካ። these are very important ዳርጋ ኣብ ኢትዮጵያ ካብ ዘለው ጸላእቲ ካብ ዝረኣናዮም ማለት እዩ ብፍላይ ኣብ ዝሓለፈ 35 ዓመታት ኣብ ኢትዮጵያ ኢህአዴግን ካልእን ካብ ዝነበሩ ሓደ ካብቶም ቀንዲ ሓደገኛ ጸላይ ወላ ካብ ኢህአዴግ ካብ በዓል መለስ እውን ንላዕሊ ሓደገኛ ንዓቢ ክገብሮ ዝኽእል ነገር ኣብ ከም ኤርትራዊ ክትሪኦ ከለካ እንታይ ምበልካ እንታይ እንድሕር ኢልካ እዚኣ ፅቡቅ ጌርካ መስምሩላ መለስ ተንኮለኛ እዩ ህወሓት እዩ ተንኮለኛ ገለገለ ዝብሉ ሰባት ኣለዉ። መለስ ግን ኣብ ዕድመ ስልጣኑ ብግልፂ ንልኡላውነት ናይ ኤርትራ ድፈርዋ ይበለን። ኤርትራ ልኡላዊት ሃገር እያ እዩ ዝብል ነይሩ። ብውሽጡ እንታይ ሓስብ ነይሩ ኣካይዳ ናቱ እንታይ ነይሩ ብዙሕ ግዜ ተዛሪብናሉ ኢና። እንተወሓደ ግን ግልፂ ዝኾነ አንጻር ኤርትራ ንልኡላውነት ኤርትራ ንክድፈር ኣየፍቀደን ብፕሮፓጋንዳ ብካል መንገዲ። አብይ ኣሕመድ ግን ኩሉ ዝከኣሎ ሕፅበተ ኣእምሮ ንምግባር ተፈንዩ ኢሉ ዘለኹም በሉ ኤርትራ ከም ሃገር ኣይኮነትን በሉ ኤርትራ ሃገር ክትከውን ኣይትኽእልን እያ በሉ ሃገር ከም ሃገር ክትቆም ኣይትኽእልን እያ በሉ ኩሉ ዝበሃል በሉ ብሃገራዊ ቴሌቪዥን ይብላሉ። ኩሉ ዝከኣል እዩ ዝብል ዘሎ። ስለዚ ሓደ ካብቶም ዝቐንዲ ሓደገኛ ሓደጋ ናይ ኤርትራ ኣወል ስዒድ ብቀዳማይ ክዛረብ ከሎ ኣብዛ ናይ ላስት መበል 39 ፅምደ ናቱ ፕሮስ ናቱ እንታይ ኢሉ ነይሩ መስለኩም? ንተጋሩ ገለ ክምልስ ከሎ ታሽሞ ኤርትራሲ ምስ ኣቢ ክትዕረቕ ትኸውን ኮፍ ትብል ትኸውን መጀመርያ ብዛዕባ እንታይ ኮፍ ትብል ኢሉ ካልኣይ ግን ሓንቲ ፅቡቅ ዘረባ ተዛሪቡ ነይሩ። ኣነ ከማን እዚኣ ሓንቲ ኣገዳሲት መረዳእታ ናይቲ መንግስቲ ኮይና ትስማዓኒ። ኣይ ሆፕ መንግስቲ ኤርትራዊ ነዚኣ ፅቡቅ ገይሩ ኢላቦሬት ክገብራለ ወይ ከስፍሓ። ምክንያቱ ሓደ ካብታ ብኤርትራውያን ዝረአ ሕርክርክ ዝብል ኣተሓሳስባ ካብዚ ዝብገስ እየ ዝብል ኣነ ካብቲ ኣብ ደገ ዘሎ ኤርትራዊ ብፍላይ እንታይ ትብል ያሳ መንግስቲ ኤርትራ ኩሉ ግዜ ነቲ ኢትዮጵያ ንከይትፈርስ ዝሕግዝ ወይ እውን ገለ ከም ዝመስል ዘምስል ዘረባ ኣሎ። ሕጂ እንታይ ኢሉ ነይሩ ኣወል ኣብ ኤርትራ ንምስ ኣቢ ዘለና ቂምታሲ ብኸመይ ኢና ንሪኦ ንዝብል ሓንቲ ኣደ 9 ወርሒ ከርሳ ጠኒሳ ከርተት ኢላ ወሊዳ ትዕብዮ ዝነበረት ቆልዓ ክምንጥለክያ ወይ ናተዩ ንዝበለታሲ ታደ እንታይ ዓይነት ስምዒት ክህልዋ ይኽእል? ንኤርትራ ኣብይ ኣሕመድ ገይርዎ ዘሎን ኢልዎ ዘሎን ካብ ፈሊና ንሪኦን ኢና ኢሉ ንልኡላውነትና ነቲ ኩሉ ናፅነትና ዝግህስ ኣካይዳ ሰፊሕ ኣካይዳ ይከይዱ ዘሎ ወላ እኳ ብወታደራዊ ዓይኒ ስጉምቲ ተደይወሰደ
ببروباغندا عينو زغبرو زلو ግን ንዝቕፅል ወለዶ ከቢድ ዝኾነ ደምነት ይፈጥረሉ ዘሎ አይሁብ ዳ ዕድመ ስልጣና ይቅፅል ንኸውን እምበር ስለዚ ወላ እውን እዚ ሕጂ ፈጢርዎ ዘሎ ኩነታት ንበይኑ እዚ ሕጂ ክሳብ ሕጂ ገይርዎ ዘሎ ጥራይ ተሪኻዮ ኣቕሊልካ ክረአ ዝኽእል ኣይኮነ ስለዚ ካብኡ ተቐቢሎም ስ ድማ ኣብቲ ገሂቦም ስለ ዘሎ ነቲ ኩነታት ናይ ኤርትራ ቀንዲ ኣጀንዳ ናቶም ኮይንዎም ኣሎ ካብኡ ቀፂልካ ድማ እዚ ለንቀነ ዝመፀ ድማ ነልኩም ዝኻቲ ንሱ ዝበሎ ብካል መንገዲ ክብሎ ድማ ናይ ሱሳታት ወለዶ ዶ ሃገር ንክገልፅሉ ዝኸዱ ዶ ጀነፍሪድ ዶ ገለ መለ እናበሉ ዝቕፅልዎ ዘለው እዩ እዚ ምናልባት ንእሽተይ መዘናግዕ ድማ መንጎ ክንበኩም ኣብዚያ ንእሽተይ ክንዘናጋዕ ምንታን ሀገር በውትድርና ጉዳይ ሄደ ከኢትዮጵያ ነው የመጣሁት ብሎ እንደማውራት የሚያኮራ ነገር የለውም። ከኢትዮጵያ ነው የመጣሁት ማለት ለደቂቃዎች ሽንፈትን ቀምሼ አላቅም በማንም ተገዝቼ አላቅም እንደማለት ነው። ወደ ውጭ ሀገር በውትድርና ጉዳይ همزي عندي جلكم حد مبزحت جزء أجرام زرب هذا زرب مالت منكم كبدروجي سويكم زبلا يفلتني عندك وسياسي أبدك مسكالو تقرأت كرهب كله كابت بيا مسيك كله خسي يسمع عقل بلا كم دليت يمكن تزربوسي نتي حسوس كم حق خمس تقبلوا بزي خاطري مجمريا إثيوبيا لومي أب إسرائيل سران شدشتن أب 4 5 بوتات بوحدو بوجزك هذا اللازم بوتها تزغر عليك እንታይ ዘቕር ኣለካ ምስጸላይኮ ኣብ ግንባራት ኮፍ ኢልካ ምስጸላይኻ ክትዋጋእ እኮ ጅግንነት እዩ ህዝብኻ ክትቀትል ግን ጅግንነት ኣይኮነን ሓደ ካብታ ፀያፊ ኣብ ዓድኻ ንሓተትካ ብድሮናትን ብታንክን ቲፒካል ናይ ኣፍሪካ ፀገም ፃዓዱ ብኸመይ እዮም ዝገልፅዎ ትፈልጡ ዶ ንኣፍሪካውያን ብክልተ ነገር እዮም ዝገልፅዎ መብዛሕትኡ ግዜ እቶም ዓሌታውያን ፃዓዱ ንኣፍሪካ ምንታይ እዮም ዝገልፅዎ ሓደ ብጥሜት ተርጅሙሎም ጥሙያት ስድራ ቤታት ገለመለ ገለ ካልኣይ ድማ ውግእ برد حيزي حدا نتحدى زقتل زي كلتين زي ملكتها زي تناوي الله كلتين بعبد الرجال مالتي بتبي الله كلتين ما يبقى بافريقيا ما بزقدر الرجال دخلنا كوينات اللي دخلنا الله كل زي وانا كوينات دخلنا كلتها قصاتنا سنتيمين معناته كوينات عنوات سلزونه عنوات ابزلو هاد دخلنا شجرت عقبن كان كله نايقدن كفالاليا زغلا يكون سلازي ابي ኢትዮጵያ بتግራይ ترايسي نخندي عمتات قصير له تغينات سابجي امحاره هندي عمتات قصير اوروميا سلازي the situation a vicious circle نا نبرو خلو yet they always ነቲ ነገርቲ ናብ ኤርትራ ገጽካ ናይ ምጽግጋዕ ባህር ኣሎ now let's go back to ናይ ግብጺ ዘብሎም ዘሎ ብፍላይ ምስቲ ዝበሃል ዘሎ ቦገን ለንቀነኻ ካል ጸገም እንዲዩ ጸገም ይደልዩ እንዲዮም ብዛዕባ ሕውቲ ዝገበርዋ ብልጽግና ካስምዑ ብዚ of a growing international crisis. Yemen's Houthi movement recently claimed responsibility for attacks against what's described as strategic targets in the Jaffa area of central Israel. At the same time, the group announced a complete ban on Israeli-linked vessels operating in the Red Sea, warning that ships associated with Israel would remain legitimate targets. While the headlines focus on Israel, Gaza, and the wider Middle East conflict, the implications extend far beyond those actors. For countries in the Horn of Africa, بحفشا حوت تغيرو زلو نقيه بحري ني اسرائيل كبيد بدو خينو ولو نعنا ኢትዮጵያውን حدغايو እዮም ዝብሉ ዘለው ምክንያቱ حوت ትብል ዘረባ ሓንቲ ካብቲ ምስ እስራኤል ከተፋቅረና ትኽልያ ኢሎም ዝኣምኑላ አጀንዳ ያሳ ንዖም ኢሉ ዘይኮነት حوቲ ስርሑ ይሰርሕ ከም ዘሎን ብድሆ ይገብር ከም ዘሎን እዚ ድማ ንሳቶም ነቲ ምስ ናይ እስራኤል ሚድያ ተናቢቦም ስለ ዝኸዱ ዘሎ ዲ ወላ ሃንደበት እዮም ኣውበፂሖም ኣይፈልጥነ ኣብዚ ሚድያ ናይ እስራኤል ነዚ ጉዳይ ናይ حوቲ ከም ኣብ አጀንዳ ገይሩ ይዛረበሉ ዘሎ We're looking at statements coming out this evening from the IRGC Quds Force commander, Ismail Khani. The Quds Force is responsible for this proxy network. And this is what Khani is saying. From the Strait of Hormuz to Bab el-Mandab, from the Persian Gulf to the Red Sea, there will be a new security belt of resistance. When one of us is in need, the rest will come to their aid. This is the message they're trying to portray, trying to explain why they got engaged in Lebanon, trying to kind of rebuild this axis of resistance, as they call it, but just ስለዚህ ከም ዝብልዎ ዘለው حوቲ ክልተ ሚሳኤል ናብ እስራኤል ሰዲዱ ጥራይ ደይኮነ በቲ ዓብይ ናይ ሴኩሪቲ ሓላፊ ናይ ኢራን ገይሮም ኩላቶም ዝተዋሃደ መጥቃዕቲ ክገብሩ ከም ዝኽእሉ ኢራን ነዚ ዓይነት ዘረባ ናይ ሓደ ፀገም ናይ ኩልና ፀገም እዩ ስለዚ ኣብ حوቲ ኣብ ቀይሕ ባሕሪ ዘሎ ኩነታት ጥራይ ደይኮነ ኣብ ወሽመጥ ሕርሙዝ ዘሎ ኩነታት ጥራይ ደይኮነ ወላ እውን ኣብ ቀይሕ ባሕሪ ዘሎ حوቲ ስጉምቲ ክገብር ከም ዝኽእል ሓደ እንተታሪሙ ሓደ ኣብ ምክልኻል ናይ ተኻልእ ከም ዝመፅእ እዮም ዝነግሩ ዘለው እዚ ድማ
ናይ ሕዝብላ መጥቃዕቲ ስለ ዝረኣዮም ንእስራኤል ኢራን ክሃርምዋ ጀሚሮም ኢራን ንሕዝብላ ንምድሓን ኢላ ዝገበረቶ ስጉምቲ ክረአ ከሎ ኢሎም ካብኡ ቀፂልካ ድማ እንታይ ተራእዩ ይብሉ ሕቲ ድማ ነቲ ኢራን ትገብሮ ዘላ ስጉምቲ ተኸቲሎም ናይ እስራኤል መራኽብ በዚ ባቤል መንደብ ክሓልፋ ከም ዘይክእላ ወሲኑ ኣሎ ይብሉ ስለዚ ኮኦርዲኔት ዝኾነ ምንቅስቃስ ይኸዱ ከም ዘለው ዘርኢ ምልክት ኣሎ እዚ ድማ እስራኤል እንታይ እዮም ዝሪኡ ዘለው እዚ ኩነታት እዚ ሸለሊልካ ክግደፍ ዘይብሉ ነገር ምዃኑ እዮም ክዛረቡ ዝፍትኑ ዘለው ሕጂ እስራኤል ከምኡ ስለ ዝዛረቡ ዘለው እቲ ብልፅግና እውን ምሶም ተሓዊሱ ክሰርሕ ከም ዝኽእል ወይ እውን ኣብቲ ኣጀንዳ ናይ እስራኤል ክሕወ ስለ ዘሎ ኣብቲ ናራቲቭ ከም ትሪእዎ ዘለኹም ነዚ ናይ ባቤል መንደብ ከም ሓደ ዓብዪ ኣጀንዳ ገይሮም ሓፍከፍ ከብልዎ እዮም ዝፍትኑ ዘለው ብርግፅ ኣብ ከባቢ ቀይ ባሕሪ ስለ ዘሎ እሳቶም እውን ይፅለው እዮም ግን ዝያዳ ምዚ ናይ ኤርትራን ግብፅን ዝግበር ዘሎ ዝምድና ድማ ብዓቢ ደረጃ ይከታተልዎን ንሱ ድማ ከም ሓደ ዓብዪ ቶፒክ ገይሮም እዮም ዝርእይዎ ዘለው ሶ if we go back ጠንቀነ ክልተ ነገራት ኣሎ ወገን ኤርትራ ዝግበራ ዘለዋ እሳቶም ድማ ዝዓብዱለን ዘለው Isaias Afwerki's strategic visit to the Suez Canal. Why this matters more than many realize. Just days after high-level talks between Eritrean President Isaias Afwerki and Egyptian President Abdel Fattah el-Sisi in Cairo, a new development is attracting attention across the Red Sea region. President Isaias Afwerki has now visited one of the most important economic and strategic locations not ኣብ መንጎ መራሕቲ ኤርትራን ግብፅን ኣብ ካይሮ ተበፂሑ ዘሎ ስምምዕ ንናይ ቀይሕ ባሕሪ ኩነታት ናብ ሓድሽ ምዕራፍ ዘእትዎ ምዃኑ ዓበይቲ ሚድያታት ግብፂ ሶማልያን ኤርትራን ምግላፅን ተሓቢሩ ኣብ ሶማልያ ሪፖርት ኣብ ዝተዋሃበ መግለፂ ናይ ኤርትራ ግብፅን ርክባት ኪሎ ክልቲኦ ስምምዕ ዝኸይድ ምዃኑን ሰፊሕ መድያ ዘጠቓልል ምዃኑ ክገልጽ እንከሎ ኢትዮጵያ ማእከል ናይቲ ስምምዕ ምዃኑ ሓቢሩ ኣሎ ኣብ ኤርትራ ሚኒስተር ዜና ናይቲ ሃገር ኣብ ገጻቲ ኤክስ ንናይ ክልቲኦ መራሕቲ ስምምዕ ብሓፈሻ ከም ትሪእዎ ዘለኹም ኤርትራ ፕረዚደንት ሃገር ኤርትራ ኣብ ግብፂ ኣብ ዝተፈላለዩ ናይ ልምዓት ፕሮጀክትታት ምብፃሕ ከም ዝገበረ ዝገልፅ ሓበሬታ ንሶሻል ሚድያ ኣብ መሊኢሉ ዘሎ ናብ ስዊስ ከናል ከይዱ ምስ ዓበይቲ ፖለቲከኛታትን ናይ ቁጠባ መራሕትን ናይ ካምፓኒታት መራሕትን ይራኸብ ከም ዘሎን እቲ ርክብ ናይ ኤርትራን ግብፅን ድማ ኣብ ፖለቲካ ዝተኣሰረ ወይ እውን ኣብ ሴኪሪቲ ጥራይ ዝተኣሰረ ዘይኮነስ እንታይ ዳ ዝያዳ ኣብ ቁጠባዊ ሽርክነትን ኣብ ሓበራዊ ስራሕን ዘተኮረ ምዃኑ ንዓለም ከርእዩ ይፍትኑ ኣለው እቲ ስራሕ ከምኡ እዩ ኣብ ባይታ ንሪኦ ዘለና ድማ ንዑ ዘጉለ እዩ ብርግፅ ብልፅግና እዚ ነገር እዚ ክዋሓጠሎም ኣይክእልን እዩ ስለዚ they are freaking out ናይ ብሓቂ ሕማቕ ይስምዖም ኣሎ one of those things is ኣብዚ ስምዕዎ ሓደ በቃ ክልዚ ቁሩብ ይተሪፍዎ አደጋዎችን ለመከላከል الافريقي تحديات عديده الحقيقه الدول ሌሎችም እንደዚሁ ተመሳሳይ የሆኑ ከዚህ ጋር የተያዙ የኤርትራ ኢሹ ላይ ተወያይተዋል البحر الاحمر اريتريا من اهم الدول الموجوده والدول الصديقه للدوله المصريه በጣም እንደምታውቁት የኤርትራ ሀገር በቀይ ባህር ላይ ወሳኝ የሆነ ሚና ያላት ሀገርና ለግብጽ ደግሞ በጣም ወዳጅ የሆነች ሀገር ናት الصديقه ماذا فعلت لها إذا كانت صديقة فعلا هل ساعدتها في الزراعة هل تناولت أو حاولت أن تساعدها مثلا في البنية التحتية أم لا زالت إريتريا كما فصلتها في البداية سنتاي زبل زلو إرترا بلصقنا ጨርቆም ክድርቢን ደም ቀሪቦም ዘለው ግብጽ ሚድያ ናይ ግብጽ ብዛዕባ ኤርትራ ክገልጹ ከለው ኣዝያ ኣገዳሲት ሃገር ምዃና ንዓታቶም ኤርትራ ከም ድማ ናይ ቀረባ ዓርኮምን ማሕዞምን ክትከውን ትኽእልን ከም ዝኾነትን ገይሮም እዮም ዝገልጽዋ እዚ ዘረባ እዚ ካብ ግብጽ ክወፁ ከሎ ነዞም ናይ ብልጽግና ካድረታት ከምኡ ድማ ነቶም መራሕቲ ናይ ብልጽግና gets to their skin ኣብ ልቦም ኣትዩ كعبدهم يزدلي كتصللهم يزدلي why is that because they know ኤርትራ ምስ ግብጽ ትገብሮ ሽርክነት ንዓታቶም ቼክ ሜት ምዃኑ ይፈልጥዮም ጽቡቅ ገይሮም ይፈልጥዮም ብክልተ ሰለስተ መንገዲ ከም ዝሃስዮም ጽቡቅ ገይሮም እዮም ዝፈልጡ ግብፃውያን ድማ ፈልጥዎም ነዚ this is one of their best game ዝበለፀ ጌም ናቶም ዝበለፀት ጌም ናቶም ሶማልያ ርክብ ገይሮም ዝማር ተዲሉ ብዙሕ ኣገዳሲ ይኮኑ ሶማል ምህላዎም ናብ ደቡብ ኣብ ሱዳን መዋሎም ነይሮም ሱዳን ሰርሕዮም ኩሉ ግዜ it never brought in a lot of things ብዙሕ ውፅኢት ደምፃሎም ኣይኮንን ወላ እኳ ፀቕጥን ምግባር ዝሕግዝ ዝኾነ ናይ ኤርትራ is very crucial ብዛዕባ ኤርትራ ምስ ግብፂ ትገብሮ መዓልታዊ ሃገራዊ ቴሌቪዥን ብዛዕባ ይዛረብ ዘሎ ግብፂ ታሪኻዊ ፀላእትና ተኣኻኺቦም ንዓና ንምቕርቃርን ንምኽባብን ንዓና ንምዕፃውን ንምሽንቃቕን ከምኡ የለን በቃ
ويوم زبلو زلو زخا كونفيدنس يلن إذا انتهي زريكا مجمريا كابتي أتحساسبانا إثيوبياوين يزبقس تحساسبانا إثيوبيا انتهي زبليو مبزحت جزء إيرترا بين خلاي كألنايا بدهم له إيرترا بين خلا زي كألنايا مشارقت ترخيبا إيرترا رغم جرنا هنكلا يتزربا إيرترا بين تأجيدات تنسيلا أبغنا دو زي بالكلون زي كألنايا علمانا كان حرم زي كألناسي إيرترا دبلوماتيك مس عالم كونكت تقينا and worst زخافة دما بس جبسي إذن قوانتن كتكون ده رغيلا جبسي كالسي ترف نعنا كحسمي لهم سيرترا خسر بهم يفلت يمسو جبيانكم يمسولو كال انت ترفا جبسي نعنا إثيوبيان كتوب هيلا سيرترا خسر بهم أتصبغ نقر تاي لكم أبقى الفيديو ناتي جبسني إيرتراسي بزوح داي قبر كلا داي تحق زوادا ما حازا خم تغينا تصبغ كم بلو لنا كم استفات وينا كم بلو من جبسي بوش دم كم غير بوش قبر لنا بوش جبسي نابانا نقتصرح كم غيركم أزنت الوقت صبغ غيركم تزنت لكم أنا ما غيسمعني أنا هادو the more you push them the more they're going to come to do the right thing زقبع نقر نخ قبرو تقددوا مالو سلازي ما رأيو تسمعوا زلو بلسكنا حدا حمش كادرتات كم سألكم غلي جن حدا كابتم نجبس أويانهم كمل سومي لز فتن زلو يزي صبغ نقرد ما بعربوني فتن سلازلو العرب ناتوني سمعوا خونيهم سلازي مغنياتو دا جبس ميديا نيتوبيا بتعمي اتنشن زبايو بقررهم سلازي ما تصوم تزبد ما بزعبات قداي تكسمع دليو سلازي متن مس إثيوبيا زلوهم بعسي زبرتعه إيرترا ببزح من قد يتربح كابسي again دا يبلو نقلنا هاي هينا إثيوبيا سلي زلك عنا إثيوبيا سلي بلينا إيرترا فقرقنا لن إثيوبيا سلي بلينا تاريخ بزلو إثيوبيا ورروا دبل اللغة إثيوبيا جبس خيط كافرسيا دبل اللغة نحن بسلام كنا برول نقول ما نقدر نفتر يزبل زلو how is that a problem كم يجري يسألهم كي نقص معك هذا إيرترا مس جبت زقبر شركنا أنا مخصب على وين أنا ندلنا من سينا بسلام كنا بر ندلنا معبالن قس كاسن كين ندلنا عصرت جزء أجيبها هالي لازم أسكت دخلت مال سيت غلنا كم زي كلاك زي هالي لهم زي مسكت قبر لك you need to do whatever it takes the risk إذا حدا جازي بعرف عندنا ترى ولا عندنا نبعلنا منزل نقوم شيء بعرفهم زاربو إيرترا تبغى يكون تفلت سلوك تايم ما تزارب كان تايمز نقوم شيء كمنا تزارب قالوا أنا أبي إنفستمنت قبل كلنا بإيرترا هذا إيرترا مالته وهنياتو التي ريتوريك زاربازي كويناتون كغيرت لازغل سب توريزم قبل كلني إنفست قبل كلني يصدرون أبو وسيدو عبنا قرن قبل كلني كم زنا تزارب قالوا ترجم له so this is إيرترا ولا قاع مسينهم تقبرون تدي قالوا كل نجارنا إيرترا ما بدال يقبر له كلنا إيرترا كده خمس غلطة قوامتي كطاليان سماياون كم سألكم كطاليان سماياون زبال ببعينتهم ببعبري أبز غربان ما بتشان كي يحنز بلوخ ماتيو سلازي they are doing everything أبع مم زلهم يقبر له نعنا نمهساي ويدا مسلات أبيهم لو مخا بمحرنيا تزاربهم مسلات سلاز أبيهم بتقرنيا تزارب كاسدي يوم لالو سيمبليا بقول له كبا وكحكو حبلو أيش عبي أجندة سيمبليا بقول له كبا وكحكو حبلو هذا قرأ حسب مش يقعدونه ترى ما قرأ حسب مش تقول كحكو حلو يقولوا تمكلاك يا لازم ربيجا هو سريرو أو أيرو ثموتن صفاتن وتقرأ كم إيرترا هاي وحدي خمس الناس كل قرني أين مليون دولار سالوا ويو ورك شيءنا نقول ورك شيءنا زخان أقعد كاتو قبل نايرا ما من قد بمخفاتو حزب عدوى زفرفون قلت له هذا ركا زيتن شكور واقع يوسخ حزب أكسون حزب هيرة حزب مغلا هو نافع حتى واي كاب إيرترا هاي مهرت كن قدر هنا هنا بنافس لستر نافس أبزع عما بثلاثة قرشات تشرف لهم بس ثلاثة قرشات تشرف لهم أنت يكون بتمسكتي لو سايز زخون أربعين ما تفكر سو نايتك راي هفتي لا أنا أقف أنا تمنزر يطفئ له وصل لهم سيمبل إيكونوميك تايس ما جينيس يدل بكونترول عندي شيء مسألة بعفارز مس زيتي بعسر بثلاثة قرشات تجزء ثاني رخاب لترو وبمية قرشات تجزء ثاني رخاب أيرترا من قد مستخدمته نفس الاستربعات بيتي أتول لا تناول له ما بزحد حسوتي لا كنت أيرترا على هنا لا كنت توصل له كم يزمس هذا زي سو كم سوز هو بايدوي إساس بتعامي بسوليو لسرفايفل كل زوم سماسيهم كروغرو بليز للمر نعم عاوز تو بسرو تور كي تور وقبلهم يقدموا نتمكلك أنا باركاكم سوين هذا يوم زمزمات لكن حيزون هابك مصري كمان لما توقي خفتو كمان زول وقي خفتو
بحيلي يخردنوا أو سودان زول حيلون أو سودان قوم نجر كيسرح نخل أجندة ما في صام خوينه كتتقص بور سو تصلي قال زبال دسبل وانا زول يو نجر هل قدينا نبدر خلهم صاينا زوي مشت أنا كل كدرادر أنا زوي ناقي سجات أي درادر أنت يقوم تعمل خونه مسلك ليهم يكو سو بلان زي ولو كم زول قاي كم إني قمرتني عاوز قاطعم زي آخر وعدي جوكر كويس حني خليمه مكر يلي مكرل تون زف منقستيه قال زبال دروينه أو على حمش عملت كيحلف لنا مرضى غير ناس شديش عمل شو عملت صدور من ناس أي زي تدقم كل ثلاث عمل ثلاث نورة كتكملين خمس بحللي كم تريو زلهم سبأي مرة يتراسين زلو قبل شعبية زلو قالوا تاوت أمامتا أنا زفر زلو غاية قاطع من انديو أي قاطع مني قن انت قاطع مسي بريزنت ساسن أبن بحدث أو ندحري لهم سنتايك قبري سبزي البوليتيكا قاطع من عين ولينا nothing is impossible البوليتيكا زي كأن نجر يلا زي كأن نجر يلا so فسواء إذا بيكاتشوا ليس أبي أحمد زعبة إيرترا disrespect ناوت اللي ميتالو كغربكم أبي أحمد زعبة إيرترا ما عزبله مع رزز ولا درا يكونن مع رزات كان ولا درا يكونن أي بلني بلكون يا بزح زيام سألكم إيه بزح زعبة إيرترا زبله أبي أحمد أبزح channel دي تسمعت الله ونا يبلني أبي باقي بازبله تري كوين يعني مالته even though ولا كون إيرترا disrespect زجبر زربان تلو كم نايب على الزدر جاي كيدني جيجان تلن أرموني you think أبي أحمد بمال حسوسي ولو إنه أهدد ولا جنرالات ولا بعل باش على بلد ولا زيت جولا دي ولا قال كلها توم تاريخ يوم مع رزياتهم ما يكدونيهم so you see تسأل أبي كم زول زيادة إذا بزي أبت كرت زبلك أبي أحمد يزحوي بركاتات كل زبلك أبي أحمد بس نات مس أبي أحمد يقطوا قانير يس مش أبي أون سجمني ركايجن like تي gaslighting ناتهم نتي أبي أحمد زجبرهم نبي إيرترا كترجمو يزفت نزي كل تي أبي أحمد زجبرون بوتها مسوا واحد سلزلوا نتهم كابسل أنزه دمو إيرترا يدوا بيلوم زلوا إيرترا سلت أمامهم بركم بركه خوليهم زبد من سلزلوا كله تحرك عنه نبي إيرترا جوز خوص أيز مرز جن شعبيا قليل كترايوم جتشة شعبيا قليل كترايوم كميها زحات قليلهم زرعيوم أبيكم زلوا يتفكاني سلزي نلبا معموت اللي شعبيا زنعاق عيلي كونن جنا دحري باكت كصلاحين كخدمة بعلو ما لولكا أنا زنت النبلا كايبلون جن شعبيا زنعاق سب أي تعماني مبزحت كذي بس مودتا شعبيا ما كان دي عمتها تاريخ اللو كتداهمت غليها تصرفت غليها تواردت غليها أبايتا وريدو جن شعبيا زنبرك أيرانا لذي صباح نقو كم تاني ني أبي أحمد كم حسن بقالات تقرف يركع بقرو تسجد لها كما خي تقت مكاترة يخلو زغلاني because this guy is like أمي وزنسنس له like I don't know أديس أبا مهلاو أبي زلوا قيني تسمع زلا يرداننيو نبي إيرترا زلوا من سوز أتكلم فريز بله تعزبتيو زلوا ممكن زربان تكبرنا نبين سلوز غني إيرترا إيرترا أنا إسكا وين إيرترا داخيم كا أبايتا تعوت كوينو تسمع كانتلهم you're just mistaken كاو قتيلا تتبس قبض سقبر زولا بي بي سي ريبورت غيرهم نيرهم ግብፅን ኣብ ታሪኹ ክብን ለጠቐን ክብል ዝፀንሐ ኮይኑ ኣብዚ ቀረባ ዓመታት ግን እናዓሞቕ ይኸይድ ኣሎ ክልቲአን ሃገራት ኣብ ብዙሕ ዞባዊ ጉዳያት ኣብ ሓደ መርገፂ እናሓዛ ክመፃን ኣብ ሓደ ደንበ ክስለፋን ተራእየን ኣለዋ ብፍላይ ዝምድና ኤርትራን ኢትዮጵያን ድሕረት ንኩናት ትግራይ ደው ዘበለ ስምምዕ ፕሪቶርያ እናሓርፈፈ ድሕሪ መምፅኡ ማዕረማዕርኡ ከዓ ኩናት ሓድሕድ ሱዳን እናተጓጓሓ ድሕሪ ምኻዱ እቲ ዞባዊ ኣሰላልፋ እናነፀረ ክመፅእ ተራእዩ ኣክሊል ፀጋይ ተወሳኺ ኣለዎ ክልቲአን ሃገራት ኣብ ርእሲ ዘለወን ክልታዊ ርክባትን ምትሕጋዝን ኣብ ዞባዊ ጉዳያት ሱዳን ሶማልያን ቀይሕ ባሕርን ብወግዒ ሓደ ጽኑዕ መርገፂ ሒዘን ክጓዓዛ ከም ዝጸንሓ ይፍለጥ ኣብ ሚያዝያ 2023 ዝተባርዐ ኩናት ሓድሕድ ሱዳን ዝተፈላለዩ ናይ ደገ ሓይልታት ዝዓደመ ተረኽቦ ምዃኑ ዝፍለጥ ኮይኑ ግብፅን ኤርትራን ፀግዒ ሰራዊት ሱዳን ከም ዝሓዛ ይፍለጥ እዚ ሓበራዊ መርገፂን መልክዕ እናሓዘ ዝመፀ ድማ ድሕርቲ ኣብ ሓምለ ዝተኻየደ ዋዕላታት ኢጋድ ኣብ ኣዲስ ኣበባን ጎረባብቲ ሃገራት ሱዳን ኣብ ካይሮን እዩ ኢትዮጵያን ኬንያን ዝርከበን ሃገራት ኢጋድ ንጉዳይ ሱዳን ሰላማዊ ፍታሕ ንምድላይ ብዝብል ኣብ ሓምለ 2023 ኣብ ኢትዮጵያ ኣብ ዘካየዶ ኣኼባ ኣፍሪካዊ ዓቃብ ሰላም ሓይሊ ንምእታው ዝብል ሓድሽ ሓሳብ ኣቕሪበን ነይረን ኣብ ሳልስቱ
أو كايرو بستخايدو على قربة بتهاجرات قبس إدما إرترا تركبن كالوت قربة بتهاجرات كساتفان كله بريزيدنت إساس نتي بسم عقاب سلام زقبر متتتاو أب سودان كم زنت سقفليتو نزقو دايدما قبسي كم تدقف بمقلاس حدنت مرقسيان الناتج هذا مسيو نوح كي سنحة إثيوبيان كينان أب قودني حورات إمارات عرب بمخان نحيلتات دعم سريع كم زدقفات رأين بحث تريك اللي تشحن عسران 4 إثيوبيا من الصوماليلاند مذكر مرددا بمفرم نصوماليا قبسن جبوتن أغطعا إرترا أبز قداي بقولع مجلس كوانت زي هابت نيلو لو إن الصوماليا زلوا دقفقن أرعايا إتي إثيوبيان إتانات نتاز أوجت رسم محدار صوماليلاند نزفر موسم مع إثيوبيا مقوم حيل بحرا زخون أستات 10 كيلومتر زخون جماجم بحري ن 5 عمتات كتركب أمسا يودما نصوماليلاند كم هاجر أفلتون كاب منجد أيرا قلميتاو بتسحيت كتهواني نيرو نزم عواله نلو لو نتن جزاتو حدنتن صوماليا زجس زي حقا وتقواري بموالز تقطع بريزيدنت حسن شيخ محمد أبتوان بتسعقينا بقبسن إرتران كجيش ترايو دقف قرباب تهاجراتن محاورة عالم النمركاب بزكايرو صعق دبلوماسيا ومن كسقاسات كاب إرتران قبسن قلطف أوانتاو قبري كام زرخبة يذكر أبتكمتي كل تشحن عسران 4 أبس مراب استقبر ركب سلستين هاجرات دما سلوساو كيدان سنعن قبسن إرتران نلول بحفش كم ريوز دلنا نا إرتران نا قبسن دارقا ننوح وان زغطسلي أبزوان زدما أبز بلس درجة بتحس اللي حنت كابتن زاربو لنزل وارس دما لابزي military bases and what it reveals about the country's approach to sovereignty, security, and regional stability. To understand Eritrea's position, we must first understand its geography. Eritrea sits along the western coastline of the Red Sea, one of the world's most critical maritime corridors. Its coastline stretches for more than 1,000 kilometers. حنت كابتن زرب زلو بريزنت نايجر إرترا بزعبا زناي إرب ناي زخوني يقول ناي وتهدراو بيز ناي كالو تهجرات فتشيمو زي دقفو مخانو أب جبت خينو تزاري بنيرو جبت أويان يقول سعوديان دما بيرترا بيز كدليو كم زخولو زقلت حبريت هالو معناته دارقا مبزحتهم كومسلوز ديو سلازي قداي زي انتاي كخون غد نزبل it's going to be اسكا قربت اللي بزا دحسي سمانيروم حنت سألك ريكم سلمتاي إيرترا نبزحات هجرات كم تقدسهم دلا أبزيا هذا سب صبغت السلاويت مجلس هي بنيرو مثلا هذا إيرترا ومالتيو 8 كيلومتر است ماجيك نمبر بمبال قليش وانيرو نفع زخوني تغطاتلنا يكونتاتيو 800 كيلومتر كاب إيرترا عند عروسيت كابس مراي بلالو كسببية بصحكا بمولو ناي ليبيا ناي يمن مالتيو تحت وريتكا كسب وشمت عدن دلو كونتات كابس مرا مالتيو زي تي راديوس كريك كازخل مالتيو عندن كسب معكل أديس أبابا كتقعد أرتخل مالتيو زي 800 كيلومتر مالتيو لمي حنساب سنهم زي أكوس خلكم جي إذا 800 كيلومتر بغلتها من قد كن رياينا تعلمان هاي تا 800 جي كاب أسمر ياخون تريوز اللهم زي أبي كتبت تغل كاب حسب توسيت كاد ما ريو نبي كبت حكا خلتي 800 كيلومتر بزي نبي تبيع مالتيو بخالش نقدم ما كاب حسب تبجيسكا نبي كريكا خلك سب سوماليا كبت حكا خلك كل سوماليا إثيوبيا سوماليلاند بمولو مالتيو and بتي تحت التاريخ هذا دارجة هنداو كأنوس بمولو تهرم تغل 800 كيلومتر زبحال قصري هذا كابتن مبزحت النفرتي aerial warfare مبزحت الناي نفرت كوينات 800 كيلومتر ين خلاص خلا مدقعت المقبار 8 كيلومتر combat radius بحال زي مالتي ناي combat ناي وق كبر زخل مالتي strike fighter jet modern jets carry a heavy air to ground payloads typically maximum out on a combat radius between 700 and 1000 kilometers. ስለዚህ ንዓውደ ኩናት ትገብሮ ንምንታይ እዩ ዝወዲ ተጠቂምላ ዘሎ ወይ ነዛ ስእሊ ንሪኣ ዘለና ኣስመራን ዓሰብን ኣብ ላዕሊ ድማ ቃሩራ ኤርትራ እቲ ንውሓት ናታ ናይ ክልቲኡ ተሪኻያ ንቁፅፅር ናይ ዓለም ኣዝዩ ኣገዳሲ ስትራቴጂካዊ ዓቕሚ ክበካ ዝኽእል ፓወር ፕሮጀክሽን ምክንያቱ ናብ ኢትዮጵያ ይኹን ናብ ሱዳን ክትገብሮ ትኽእል ናብ ኩሉ ክትገብሮ ትኽእል ብፍላይ ድማ ኣብቲ ሃይሲስ ህንዳዊ ውቅያኖስ ዝኾነ ይኹን ኮንትሮል ንክትገብር ናይ ብሓቂ ዓቕሚ ክበካ ይኽእል ምክንያቱ በቲ ኢንተርናሽናል ማይ ጌርካ ክትከይድ ስለ ትኽእል ካብ ዓሰብ ክትገብሮ ትኽእል ካብ ባፅዕ ክትገብሮ ትኽእል ካብ ኣስመራ ክትገብሮ ትኽእል ምስ ብራኸታት ከምኡ ድማ ካብ ሰሜን ኤርትራ ዘለዋ ዓቕሚ ወይ እውን ዘለዋ استراتيجيكاو أقداسنت بعين وتهدروا عين كرّخلو أي بحق أقداسيو كمون باليستيك ميسايلس مبزحت زتي شورت رينجز بحال نشوف من 100 كيلومتر يز خيد راديوس ناتو بكل دايركشن نشوف من 100 لازم شوف من 100 ني حوت نقد هرم ديو ولا ني قلم الغكابك هرم نزدلي بزح بوتاتات كبص حكا زغلي نبزح نجر دما
ዕላማ ክትሃርመሉ ትኽእል ኢኻ ምስቲ ገማግም ባሕሪ ቦታ ድራባ ዓይኒ ክረአ ከሎ ስለዚ 800 kilometer zone represents an immense geographical sweep of strategic ground-based early warning radars ከምኡ ድማ ራዳራት ዝተፈላለየ ናይ ባይታ ዝመፀካ ዲበገለ ራዳራት ናትካ ን800 ኪሎ ሜትር ዝበለፀ ሓበሬታ ክበካ ዝኽእል እዩ ስለዚ ኣብ ራዳር and sensor coverage ኣብ aviation combat radius ከምኡውን ኣብ missile and rockets ብፍላይ ነቲ intermediate range ዝበሃል ማለት እዩ ፅቡቅ ዝኾነ ወላው ነቲ ክሩዝ ሚሳይል ዝበሃል ማለት እዩ ኣብ ባሕሪ ይኹን ኣብ መሬት ክትጥቀመሉ ትኽእል ከም በዓል ሳም ዝበሃል ማለት እዩ surface to air ሚሳይል ማለት እዩ so ከም ትሪእዎ ዘለኹም no wonder ንኤርትራ ኣመና ዝግደሱላ እንድሕር ኢልካ ካብ ኣስመራ ክትገብሮ ትኽእል ካብ ዓሰብ ክትገብሮ ትኽእል ጥራይ ክልተ ዳይሜንሽንስ ወሲዱ እዩ ዘርእየኩም ዘሎ so this means how important it is ከም በዓል ኤርትራ ክትሕዝ ከለኻ ኩሉ እቲ ኣብ ጅቡቲ ዘሎ ነገር ኣብ ጅቡቲ ዘሎ ኩሉ ነገር ኣብ ዓሰብ ኮይንካ ክትገብሮ ትኽእል ኢኻ ግን ኤርትራ ኪኖ ዓሰብ ኣብ ኣስመራ መፂኻ ባፅዕ መፂኻ ዳህላት ተጠቂምካ ክትገብሮ ትኽእል ሶ እቲ ስትራቴጂካዊ ኣገዳስነት ናይ ኤርትራ ነብሳ ንምክልኻል ጥራይ ደይኮነስ ምስ ኤርትራ ዝሰርሑ ሃገራት ክሳዕ ክንደይ ረብሓ ክህልዎም ከም ዝኽእል ኢና ንርኢ ዘለና and these are also ንሓደ ኣገዳሲ ሃገር ወላ እቶም ብልፅግና ሕጂ ይብሉ እዮም ንሳቶም እውን ኣብ ከባቢ ዓሰብ ቀሪብና እንድሕር ቤዝ ጌርና ክንምንታይ ስትራቴጂካዊ ፅልዋ ክንገብር ንኽእል ንሕና እውን ይብሉ እዮም ግን ኣጋይን ንኤርትራ ጥሒስካ ክግበር ዝኽእል ከልውላውነት ሃገር ጥሒስካ ኤርትራ ዝኾነ ልውላውነት ከይጠሓሰት ኢና ንብል ዘለና ምክንያቱ በቲ ኢንተርናሽናል ባሕሪ ስለ ዝበሃል እምበር እቲ ባብኤል መንደብ ናይ ኤርትራን ናይ ጅቡትን ናይ የመንን እዩ እቲ ባሕሪ ከምዛ የመን ኢራን ወሽመጥ ሕርሙዝ ኢንተርናሽናል ማይ ኣይኮነን ክሊ ማይ ናይ ኦማንን ናይ ኢራንን እያ ትብሎ ዘላ ባብኤል መንደብ እውን ከምኡ እዩ ዋላ ቀይሕ ባሕር ብዓብዪ ክፋል እውን በቲ ዓለም ለኻዊ ናይ ሕጊ ናይ ባሕር እንድሕር ከይድካ ጠበብቲ ስለ ዝኾኑ ኣብ መንጎ ኤርትራን የመንን ዝወድቕ ዓብ ክፋል ክህልዎ ይኽእል እዩ ብዝኾነ ናብ ወይ ንኸይድና ግን እዚ እውን ሓደ ካብቲ ናይ ዓለም ናይ ሴኪሪቲ ኤክስፐርትስ ዝጥምትዎ ነገር እዩ ብመንጥር ክንሪኦ ከለና ብልፅግና ሓደ ኣርቲክል ፅሒፎም ነይሮም ልንቀነ እንታይ ኢሎም the missing red line is Ethiopia's national interest in an age of unbounded competition እዮም ዝብሉ ዘለዉ እንታይ ክብሉ ስለ ዘለዉ እዮም ተደጋጋሚ ንኩናትን ወረ ኩናትን ዝዕድም ንኩናት ንካልእ ንዑ ዘመላኽዕ ብዙሕ ኣርቲክልስ በዚ ኢንስቲትዩት ኦፍ ፎሬን ኣፌርስ ዝብል ናይ ኢትዮጵያ ብዙሕ ግዜ ይድወፅእ ኣንድ ሓደ ካብኡ ኣብዚ ሕጂ ውፅኦሞ ዘለዉ እዮም if we see ገለ ካብቲ ሳመር ናቱ ክንርኢ እንተኮይና ነዋሕቲ ኣርቲክል ስለ ዝኾነ the core problem the recent warning from Ethiopia's military chief ናይ ብልፅግና መራሒ መን ኢኻ ትብሎ እዚ ብርሃኑ ጁላ ለንቀነ ሓደ መጠንቀቕታ ብዛዕባ a deep-seated vulnerability in the country's political culture, the absence of a clear boundary between legitimate domestic political competition and the protection of the state at the core national interest. ሓደ ካብቲ ዝብልዎ ዘለዉ እቲ ኣብ ኢትዮጵያ ዘሎ ፖለቲካዊ ቅልውላው ነቲ ሃገር ኣቐዲሙ ዝቃወም ኣይኮነን ዘለና እንታይ ዳ ንረብሑ ክብል ምስ ናይ ደገ ሓይልታት ክሰርሕ ዝኽእል ስለ ዝኾነ ኢትዮጵያ ኣብ ከቢድ ዝኾነ ሓደጋ ክእትዋ ዝኽእል ኩነታት ኣሎ ከም ሃገር ንክትቅፅል እውን እዮም ዝብሉ yes the state as a prize rather than viewing the state as a permanent shared institutional platform ስለዚ ነቲ ስልጣን ንምርካብ ኩሉ ዋጋ ከፊሉ ተዋጊኡ ክመፅእ ዝኽእል ዓይነት ኤሊት ኢትዮጵያን elite is too often treat it as a temporary spoil to be captured weakened or denied to rival so መብዛሕትኡ ግዜ እቲ ውድድር ኣብ ውሽጢ ኢትዮጵያ ዘሎ ነታ ቦታ ነታ ኩርሲ ናይ 4 ኪሎ ንምርካብ ምስ ማንም ክሰርሑ ምስ ካልኦት ሓይልታት ኮይኖም ንክሰርሑ መነታ ሃገር ናብ ሓደጋ ክእትዋ ፀገም የብሎምን እዮም ዝብሉ ዘለዉ ብዓብዪ እቲ ፕራይም ሚኒስተር ኣብ ኣዲስ ኣበባ ዘሎ ምስ ካልኦት ናይ ካልኦት ኣጀንዳታት እናሰርሖ ከሎ ነቶም ካልኦት ክኹንኑ ምፍታኖም ዘገርም እዩ the threat of externalization foreign adversaries ንኣብነት such as Egypt, Eritrea and factions within the fragmented Sudan do not create Ethiopia's divisions from scratch. Instead, they monetize existing internal grievances, proxy networks, and armed actors to narrow Ethiopia's strategic room for maneuver. ታይም ዝብሉ ዘለዉ እቶም ታሪኻውያን ፀላእትና ኤርትራ ምስ ግብፂ ማዕረዮም ገይሮማ ዘለዉ ታሪኻውያን ፀላእትና ክብሉ ከለዉ ቀደም ንግብፂ ጥራይ ደስምዕ ነይሩ ሕጂ ኤርትራ ኣብቲ ደረጃ ደይቦም ኣለዉ ኩሉ ግዜ እዚኦም ሓይልታት እዚኣቶም ኢትዮጵያ ካህሲዋ ሓድሽ ፀላኢ ኣብ ውሽጢ ወይ እውን ሓድሽ ዕጡቕ ምልሻ ኣብ ኢትዮጵያ ኣይፈጥሩን እዮም ኢሎም እንታይ ዳ ኣብ ኢትዮጵያ ባዕሉ ዝተፈጠረ ኣሎ ኢሎም ኣብ ውሽጢ ኢትዮጵያ ድሮ ብፍሽለት ናይ ፖለቲኮም ዝተፈጠረ ሓይሊ ኣሎ
ጥራይ እንታይ እዮም ዝገብሩ ገንዘብ ጥራዮም ዝእቱ ነታ ኣብ ኢትዮጵያ ዘሎ ፖለቲካ ድማ ንኣጀንዳ ናቶም ተጠቂሞም ኢትዮጵያ ንረብሓታታ ንኸይትንቀሳቐስ ንክሓፅርዋ ይፍትኑ ይብሉ ኣለዉ ስለዚ እንታይ ዝብሉ ዘሎ ኢትዮጵያ ስትራቴጂክ ኢንዲስፕሊን እዚ ድማ ኢትዮጵያ ነቲ ውሽጣዊ ኩነታታ ክትፈትሕ ዘይምኽኣላ ኩሉ ግዜ ስትራቴጂ ናታ ድኹም ከም ትኸውን እዩ ዝገብራ ዘሎ ገለ ካብኡ ዝብሎ ዘሎ weakened bargaining power coordinated external pressure cannot be countered effectively when internal signals imply that everybody is up for fractional negotiation. So እንታይ ዝብሉ ዘሎ ኢትዮጵያ ምስ ዓበይቲ ናይ ደገ ሓይልታት ምስ ኤርትራ ድዩ ምስ ግብፂ ተዘራሪባ ከተድምዕ ኣይትኽእልን እያ ምክንያቱ ኣብ ውሽጣ ነቲ ማእከላዊ መንግስቲ ከዳኸሙ ዝኽእሉ ኣብ ስምምዕ ድማ ንሕና ከምዘይ ንዕወት ክገብሩና ዝኽእሉ ንዓና ዝዕንቅፉ ወላ እውን ብሓይሊ ድሌታትና ንኸይነስምር ዝኸልፉና ክሳብ ዘለዉ ክንዕወት ኣይንኽእል ኢና ግርም ሱዳ ፀገምኩም በር ፀገም ናይ ካልእ እኳ ኣይኮነን ከምኡ ድማ adversarial penetration ፀላእቲ ድማ foreign actors do not need to defeat Ethiopia directly they can simply rent division and cultivate internal proxies perfect ፀላእትና ኤርትራ ፀላእትና ኢትዮጵያ ኢሎም ብቐጥታ ኣብ ግንባር ገጢሞም ክስዕሩና ግዴታ የብሎምን ኢሎም ዓውደ ኩናት ምሳና ክዋግኡ ድሌት የብሎም እንታይዳ ኣብ ውሽጢ ናትዮም ናይ ክራይ ገዛ ናይ ክራይ ዕጡቕ ጉጅለ ስለ ዘለዎም ንዑ ጢቖም ንዓና ኣብ ዘይውዳእ ኩናት ክእትውና ይኽእሉ እዮም ይብሉ ኣለዉ ከምኡ ዘድልግና ኣይኮነን ዮር ፌይለር ናትካ ፖሊሲ ፌይለር እዩ ዝፈጥሮ ዘሎ ነቲ ኦነግ ናይ ፖለቲካ ሓይሊ ዝነበረ ናብ ወታደራዊ ገፁ ክኸይድ ይበሃል ኣሎ እቲ ኦነለፍ ትበሃል ናይ ሶማል ፋኖ መመሊሱ እናሓየለ ከይዳ ኣሎ ካልኦት ክልላት ድማ ብምሉእ ወታደራዊ ግንባር ክህልዎም ይፍትኑ ኣለዉ ምክንያቱ ተዓዲ ናብ ሓደ ሲስተሚክ ፌይለር ገፃ ስለትኸይ ዘላ ሓይሊ እንተዘይፀኒሐካ ፅባሕ ንጎ ክትከስር ትኽእል ኢኻ ከምኡ ድማ corroded citizenship when state institutions are perceived as partisan tools public trust in the military diplomacy and the ትዝቢ ኣብቲ ኣካይዳ ናይቲ መንግስቲ እምነት ስለ ዘይብሉ ኩሉ ትገብሮ ውፅኢት ከምፅ ኣይክእልን እዮም ዝብሉ ዘለዉ ስለዚ these are all your own problems ናትኩም በዓልኩም ዝፈጠርኩሞም ፀገማት እምበር ኤርትራ ዝፈጠረቶም ፀገማት ኣይኮኑን እዮም ስለዚ stop crying and fix your problems ስለዚ ብኽያድ ገዲፍኩም ፀገማትኩም በዓልኩም ክትፈትሑ እንትትኽእሉ እቲ ዝበለፀ ኮይኑ ይስማዓኒ but again all they know እሶም ዝፈልጥዋ ሓንቲ እታ ምዕግርጋርን መብካይን እያ and I don't think እዚኣ መፍትሒ ክትኮነሎም ትኽእል ኮይና ይስማዓኒ ዘሎ ንቐፅል ብብዝሒ ዝዘርብዎ ዘለኹ ንስማዕ መውጫው ምንድን ነው ከዚህ በተለይ ለኦሮሞ ህዝብ መውጫው ምንድን ነው በተለይ ውጪ ያሉት እና በሚዲያም የዚህ ጽንፈኛው ቡድንም ይሁን ሌላው አካል ኦሮሚያን የጦርነት አውድማ እናድርጋትና ኦሮሚያ ውስጥ ነው ጦርነቱ ከዚህ አካባቢ ከዚህ ክልል ውጡና ኦሮሚያ ውስጥ አድርጉ እያሉ ሲናገሩ እንሰማለን በተለያዩ ሚዲያዎች እና አንዳንድ ጊዜም ወደ ማዳጋስካር እንሸኛቸዋለን የሚለው ነገርም አለና በተለይ በዚህ ወሳኝ ጊዜ ውስጥ ለኦሮሞ ህዝብም ይሁን ለሌላም ቢሆን በተለይ ለኦሮሞ መውጫው መንገድ ምንድን ነው? ኦሮሚያ የጦርነት አውድማና የፖለቲካዊ ስበት ማዕከል ከሆነች ከራርማለች። የትሙን ተንቤንሙን ዳንግላ ሞጣም ሆነ እየተኮሰ የሚያወራው ስለ ኦሮሚያ ነው። ስለዚህ የኦሮሞ ህዝብ የፖለቲካዊ ስበት ማዕከል ሆኖ በዛች ሀገር ውስጥ የስበት ማዕከሉ ሂደት ውስጥ ኦሮሞ ጉራውን አስተላለፉን ለይቶ የሚበጀውን ስርዓት ማድረግ ነው ያለበት። ስርዓቱ ኦሮሞን የሚያስ ብሓፈሻ ኦሮሞ ናይ ውግእ ቦታ ከይትኸውን እንታይ ክንገብር ኣለና ምክንያቱ ኩላቶም ነቲ ማእከል ኣብ መወዳእታ ነቲ ኩናት ኣብ ኦሮሞ ክገብርዎ ዝሓስቡ ሰባት ኣለው እዮም ሕጂ እንታይ ክንገብር ኣለና እቲ ኩናት ናብ ኦሮሞ ከይመፅእ ገለገሊኦም እውን ክሳብ መደጋስካር ክንሰጎኩም ኢና ዝብሉ እውን ኣለው እዮም ይብሉ ምክንያቱ ኦሮሞ መበቆሎም ኣብ መደጋስካር እዩ ዝበሃል ዘረባ ስለ ዘሎ ኤኒዌይ ኦሮሚያ ኣዘ ፐርማነንት ባትልፊልድ ክገብርዋ ዝደልዩ ሰባት ኣለው እንታይ ክግበር ከም ዝኽእል ይነግሮ ኣሎ ተእቲ መላሱ ድማ ማእከል ስሕበት ናይ ፖለቲካ ናይ ኣሜሪካ ናይ ኢትዮጵያ ኦሮሚያ ካብ ዝኸውን ነዊሕ ገይሩ ስለዚ ኩሉ ብዛዕባ ኦሮሞ እዩ ዝዛረብ ዘሎ ኣዲስ ኣበባ ገለ ማለቶም ኦሮሞ ስለ ዝኾነ እዩ ኦሮሚያ ኢሎም ስለ ዝቆፅርዎ እዩ the need for political independence the Oromo struggle for freedom and good governance must remain completely independent the speaker strongly warns against the Oromo people becoming appendage or tool for external political ስለዚ እቶም ኦሮሞ ድማ ከመይ ጌርና ነብስና ከነጥሕን ንኽእል ዝብል እዩ እቲ ኦሮሞ ነታ ዘላ ዕድል ወላ እቲ ሃገር ተፈሪሳ ከመይ ጌርና ንሕና ንዓና ትኸውን ነገር ሒዝና ንተርፍ ዝብል ዘረባ እውን ይስማዕ እዩ
حديكنا ناتو أبز من ورا نفس خايت عبر راسل زخونة مرمون إحنا أنا زخون كانت الرفع لنا زخونة هاجر ولا بتنتبل إحنا قل بوتانا حزنا ربحنا حزنا كنت الرف كن كلا لنا يبلو كالب كل الصومال دما أقد داس أرتيكل صحيفة منيرهم أرتيكل صحفوا إثيوبيا تسجم نات تسجم منبر سوري إثيوبيا تسجم زفتر زلو انتهي لهم نيرهم مسلكم تي أبي إثيوبيا زقاتم زلو تسجم just 1 second تي أبي إثيوبيا زقاتم زلو تسجم كابي زبقس يونزبل ناي إثيوبيا وشتاوي ناي محضرات تسجم من بركام ناي دق حيلتات زبز كم زي كونه ناي هناك حلافي نو ارتيكل صحيف نيرو سلازي تسجم ناي إثيوبيا ندق سديد كان ناب قبص دو ناب قلدو ناب جنفري دو ناب الكام زراب زي كونه زعبي تسجم ناي قبصي ناي إثيوبيا وشتاوي تسجم ناتا كاب أجباب ناي محضراناتان كابتي أكايدا نايتهم مرحت ناي تهجرن زبقس مخانو يوم زنقر زلو سلازي again look into yourself نفسها مستياتريخا سأجم كالاليخا كتفتحو فتن كاب كل جزينة تسأجم نابقوانا الناس أجاقعكا بو غيركا كتزاربن كتمدرن مفتان تسأجمنا أم نفسنا نتأمتو نتسأجم أبانا زلو دما بعلنا كنفتحو ينا نبقس زبل صحف كيرم يرم زون أقداسيو معناتو مسؤم دودو قلودو نابلون ناب كالك كتسأقعوان كخصوامن سلن نرئن سمعن زنبرنا زون نتوانو زمتنا قداسي ملسيو نغطت أي تقرأي قصنا هانغيت ዝነበረ ሰራዊት ብልጽግና ንዝኾነ ኣካል ተይፍለጠ ካብቲ ጆብ ናይ ክልቲአን ዓድታት ብለይቲ መሊኡ ወፂኡ እዚ እንታይ ማለት ፖለቲካዊ ትርጉሙ እዩ ፖለቲካዊ ትርጉሙ እዞም ክልተ ህዝብታት ኣብ ብጣዕሚ ሓያል ረፅኑ ስለ ዝነበሩ እቲ ሰራዊት መሊኡ ክኸይድ ከሎ ትፅቢት ዝተገበረሎም ክዋግኡን ክታኮሱን እዩ እዚ እውን ካሊእ ፖለቲካዊ ሴራ እዩ ስለዚ እዚ ፖለቲካዊ ሽሕ እዚ ክቃላዕ ስለ ዘለዎ ክመክን እውን ስለ ዘለዎ ጆይልና ሓሲብና ናይ ክልቲኦም ህዝብታት ርክብ ክምስረት ኣለዎ ዝብል ዝተፈላለዩ ኣካላት ብሓሳብ ደረጃ እንቀሳቀሱ ፀኒሑ ድሓር ማውያን ኢትዮጵያውያን ኣይነበሩ ኣይኮኑ ድሓር ዝወረስናዮ ባህላ ታሪክ ኣክሱም ወሲድካ ታሪክ ኢትዮጵያ ኣይናበልካ ምልጫፍ ኣብ ሃይማኖትና ኣትዩ እዩ ኣብ ታሪክና ኣትዩ እዩ كم زياتري وازل لهم تاريخ أقسمنا إثيوبيا يكونن كابايلون يريو دي سمعنا يرنا بزخونه نغسل حيلتات سلام تግራይ ኣብ ክልተ ንስተገምዑ ሓይልታት ትግራይ ናብ ምርድዳ ንኽመፁ ፃውዒት ተቕሪቡ እቲ ጀነራል ኣብ ትግራይ ፀገማት ህዝቢ ትግራይ ዘጋድድ ዘሎ ስልጣን ተቆፃፂሩ ነቲ ህዝቢ ዝቐትልን ዘሳድድን ዘሎ ሰራዊት ትግራይ TDF እዩ ዝበለ ኮይኑ እቲ ዝተዓፀቐ ሓይሊ መበገሲ ዕላማ ቃልሱ ንጎኒ ገዲፉ ንሓደ ጨቋኑ ጉጅለ ስልጣን ክብል ንገዛ ህዝቡ ዘጋፍዕ ዘሎ ሓይሊ ክብል ከሲስዎ ብርጋዴር ጀነራል ገብረዝጋብሔር በየነ ወደን ጥሩ ንኮርነር ፕረስ ኣብ ዝሃቦ ቃለ መሕትት ካብ መጀመርቱ 15 ጥሪ 2017 ነቋፅራ ግዝ ቅድሚ ካብ ኮርን ላዕሉ ውሳነ ምእዋጆም ሰራዊት ትግራይ ናይ ጉጅለታት ፖለቲካ መሐለውን ረብሓ ስልጣንን ዘይኮነስ ናይ ህዝቢ እዩ ንኹሎም ሓይልታት ፖለቲካ ትግራይ ድማ ከም ድሌቶም ብሓሳብ ዝቃለሱሉ ሜዳ ክህሉን ህዝቢ ብምርጩ ኢንተርናሽናል ጀነራል የዝበለ ይትሪዎ ዘለኹም ለንቀነ ንተጋሩ መቸም ተበገሰ ሓራ መሬት ያወላ ናፃ መሬት ድበላ ስለደይ ሰለጠት ናይ ኩናት አጀንዳታት ናቶም ማራዩ ሓፍኮፍ ዝብል ዘሎ ወላቲ መንኻት ብለውን ኩናት ይመጽእ ከም ዘሎ ይዛረብ ዘሎ ህወሓት ብዝኾነ መንገዲ ክሳተፍ ይኽእል እዩ ምክንያቱም ሰባት ስለለልዕልዎ ትሕቶ ኢለ እየ ንምንታይ ኹም ጫፍና ጫፍኹም ነቲ ሓደ ከፅልም ልውዕል ናብ ሓደ ላይ ትመፁ ልብል ክርክር እውን ስለለሎ ናይ ትግራይ ሓይሊ ክትብል ከለካ ህወሓት ናይ ትግራይ ሓይሊ እዩ ኢሉ ዝከራኸር ሰብ ስለለሎ ሶ is there any possibility so ክግበረሉ ዝኽእል ካትሓስብ ካልአይተ መጨረሻ ክትለል ደልያ ንወይናዊ ክንመፃኢና ሕዚ ብዙሓት ነገራት ትግራይ የምልጡና ኣለዉ እቲ ፕሪቶሪያ እውን ዳርጋ ፈሪሱ እዩ ተባሂሉ ተኣውጁ ዘሎ ብህወሓት ወገን ሶ ኣሎ ደለይ ክሰምዕ ከኻኻ መረፃ እውን ንኻልእ ግዜ ሓልፈና ኣሎ ይመስል እቲ ግዜያዊ ምምሕዳር ተባሂሉ ተጣይሹ ነበረ እውን ፈሪሱ ሕዚ ተወንዘፈ መንግስቲ መፅኡ እኒአ ሶ እዞም ዕድላት እዮም ብብሎም ከመይ እዮም ናበየ ፖዚቲቭ ናተይ ትንታነ ህወሓት ዝበሃል ክህሉ ይኽእልን እዩ ዝብል ወዲ እዩ ባዮሎጂካሊ it has outlived its relevance ማለት ደቂ 36 ዓመት ካብ መናር ሓውሪኻ ወዲ 74 ዓመት ክትምልስ ማለት ናይ ዕድመ ጉዳይ እውን ከሆነ ዋላት ናይ TPLF ናይ ባዕሉ anyway ከም ትሪዎም ዘለኹም እቲ ትስቁልቁል ዝበለ ፖለቲካ ኣበይ ኣብፅሕዎ ኣሎ በዓል ጌታቸው ረዳ ኣብ ንሪኦ ዘለና ለንቀነ ክልተ ማልያታት ዝሓዙ ተቃወምቲ መፂኦም ኣለዉ ክንርኢ ምክንያት
ጠፊና ኢና ፀኒሕና ኣብ ሚድያ ኣይቀረብናን ብዙሕ ነገራት ክበሃል ክፅሓፍ ክዝረብ ትሰምዑ ነርኩም ትኾኑ ኢኹም ግን ኣብ ህፁፅነት ዘድልዮ ስራሕ ስለ ዝነበርና ዝኾነ ይኹን መልሲ ክንህብ ኣይከኣልናን ክንሰርሕ መሪፅና ማለት እዩ ሕጂ ንመጀመርያ ግዜ ንፀላኢና ዘሰንበደ ፍጻመ ምንባሩ ኩላትና እንዝክሮ እዩ እዚ ናይ ብዙሓት መንእሰያት ተቃለስቲ ቃልስና በፂሕውን ውድባት ናይ መፅናዕቲ ትካላት ውልቀ ከም ትሪእዎም ዘለኹም ሰማያዊ ማልያ እዮም እዚኦም አይ ቲንክ ካብ ራዕዲ ዝተበገሰ ይመስለኒ ምክንያቱ ቦታኦም ኣብ አዲስ አበባ በካልኦት ሰብ ቀጠልያ ማልያ አዲስ እይታ እንደሚፈልግ ገልጿል። ይህ ፕሮጀክት ኤርትራ ላለፉት 10 ዓመታት ውስጥ ለኖረችበት የፖለቲካ እዚኣቶም ድማ ከም ትሪእዎም ዘለኹም ቀጠልያ ተባሂሎም ቀጠልያ ማልያ ዝሓዙ እዮም እዚኣቶም ድማ ኣብ ኣብይ ኣሕመድ ካብቶም ናይ ሰማያዊ ተስፋ ቆሪፁ ኣብዞም ናይ ቀጠልያ ዝሰገረ ዝመስል ዘሎ ባንዴሮም ቀጠልያ ሬቮሉሽን እዮም ዝበሃሉ እዮም ብሉ ነይሮም እዚኦም ካብ ቀጠልያ እዮም ሓደ ኤርትራዊ እንታይ ኢሉ ፅሒፍ ነይሩ እቶም ብጫን ቀይሕን ሓደ ኣፊቱ ኣርኢና እሞ 4 ጋንታታት ክንሪኦኩም ገለገለ ኢሉ ፖስት ገይሩ ነይሩ ስለዚ እዚኣ ናይ ቀጠልያ ቦታ ናይቲ ሰማያዊ ተኪኣ ስለትኸይድ ዘላ እቶም ሰብ ሰማያዊ ተዳሂሎም ካብ ዝነበሩ ሓፍ ኮፍ ኢሎም እዮም መፂኦም ከም ትሪእዎም እስካሉ ድረስ እነዚህ ላይ ምን ችግር አለ? ከም ትሪእዎም ዘለኹም ኢትስ ጀስት ኢንክሬዲብል ሕንፍሽፍሽ ብከምዚ መንገዲ ኣብ ኤርትራ ፖለቲካ ክትቅይር ምሃብ አዲስ አበባ ከይድካ ፖለቲካ ክትቅይር ምሕሳብ ካብኡ ንላዕሊ ውርደት ክህሉ ዝኽእል ኮይና ይስምዓንን ያነ this is also a part and parcel ናይቲ ኣብ ኢትዮጵያ ዝፍተን ዘሎ ኩነታት ድራማታት ኣቢ ናይ ተጋሩ በቲ ሓራም ሬዶ በቲ ገለ በቲ ናይ ኣምሓራ ገለ ክገብር ፍትን ኣብ ኩሉ ጠም ለቕለቕለቕለቕለቕ እናበልካ ምኻድ እሞ ምቕፃል ዘየለ ምክንያቱ ትማልት ማሊ እቶም ሰብ ሰማያዊ ዶ ገለዶ ኣብ ዝኽእትዎም ኢዶ ከምዚ ዶ ፃድቃን ዶ ማህያ ኢዶ በለዶ ናብ ሳምራ ገፆም ከይዶም ናብ ዓፋር ዶ ተራኸቡ ዶ ገለዶ ተባሂሉ ሽታማይ ኮይና ታፊሉ ማለት እዩ ሕጂ ኣብዚ ከዓ ንሪኦ ዘለና ሰብ ቀጠልያ ድማ መፅኦም ኣለው ኣይ ቲንክ እቲ ብንፅር ገይሩ ዘሎ ጌጋ ይኽልኣለ እምበር እቲ ናይ ደገ ፕሬዚደንት ኣብ ኣሜሪካ ዝነበረ ሜቢ ክግዳት ባዱራይ እዩ መስለኒ ጌጋ እንተሎ ዝኾነ ብክልቲኡ ወገን እቲ ውድድር መን ዝያዳ ናይ አዲስ አበባ ቆላሕታ ይረክብ አዲስ አበባ ንመን ዝያዳ ተገዳስነት ትህቢ ትሕተቶም ብዓረብ ይዛረብሎ እዚኦም ትግርኛ ይዛረብሎ አይ ቲንክ እቲ ኩነታት ትሪእዎ ኣለኹም ንኤርትራ ከምዚኣቶም ዘርባሓ የለን ክብል ይኽእል ኣነ ምክንያቱ ኣብይ ኣሕመድ ዕላማታቱ ኣነፂሩላ ኣብ ዘሎ ናብ አዲስ አበባ ከድካ ምስ ምፅግጋዕ ማለት ኤርትራዊ ከምዚ ምራቑ ዝወድእ ማስቲካ ዋላት ምስኦም ዝነበረ ሓይ ክጓሓፉ ከለዉ ባዕሎም እንዳጓሓፍ ንሰብ ክሕግዙ ኢሎም እንዳጓሓፍ ክኣትዉ ከለዉ ኢና ንሪኦም ዘለና እዚ እውን ነብሱ ዝኻለ ይትሓን እዚ ወዲ እዚ እሞ ንግደፎ ብዙሕ ገልጠምጠም ስለዝኾነ ናብቲ ቁርብ ቁም ነገር ናብ ቁም ነገር ክንሰግር ኢና ሶሪ ጀክት መሰለድ ይቀኒለይ ሓራይ ዶክተር እቲ ኣቀራርባ ብጣዕሚ ፅቡቅ ብዙሕ ሕቶታት እንዲ ዘሎ ምስ ኤኣይን ጥቕምታቱን ኣዛሚና ክንሪኦ ከለና ዝጠቐስከ ኣሎ ኢምፕሎይመንት ገለ አንኢምፕሎይመንት ገለ ሓጂ ኣነ ግን እንታይ ምደለኹ ኣብዚ ናይ ኤርትራ ፕሮጀክታት ኣልዒልካዮ ዘለኻ ኤኣይ ከም ሕብረተሰብ ኣኒሕና ኣብ ገለ ንኣብነት ሃገራት ክንጠቅስ ንኽእል ኢና ቴክኖሎጂካል ጋፕ ናተን መዕፀው ጥቀማሉ ኢና ሓድሽ ቴክኖሎጂ ኮርያ ገይሮም እዮም ቻይና ኣብ ኢቪ ኣብ ሶላር ኣብ ገለ ማለት እዩ ሕጂ ንሕና ብኡ መንፅር ክንሪኦ ዘለና ኮይኑ ስማዓኒ ኣብ ገለ እውን ጠቂስካያ ነርካ ሕጂ እቲ ኤኣይ ሲ ከምዚ ኣድናቆትን ተምሳጥን ይልበዝሕ ደሎ ንዕኡ ዘቆሞ ዘሎ ግን ናይ ባሓቂ እቲ ሪል ሳይንስ እንታይ እዩ ንሕና ብዙሓት ሃገራት ስትራቴጂክ ፎርሳይት ገብራየን ማለት እዩ ድሕሪ 10 ዓመት ቴክኖሎጂ ናብዚ ክምዕብል እሞ ንሕና ከዓ ካብዚ ክንጅምር ኣለና ናብኡ ክንዳሎ ኣለና ዝብል ማለት እዩ ሕጂ ብኸምኡ መንፅር ኣነ ኣብ ሃገርና ሲ ቴክኖሎጂ ነቲ ዝፀንሓና ጋብ ንዕኡ መላገብ ክንገብረሉ ዘኽእለና ኣገባብ ሲ ከመይ እዩ ኣብቲ ናትኩም ፕሮግራም ሓሲብካያ ዘለኻ ዝጠቕሶ ነበርካ ማለት እዩ ኢኖቬሽን ክንዛረብ ከለና ክንከውን ክሬቲቭስ ኣብዚ ምስ ኤአይ ዝተተሓሓዘ ሲ ምክንያቱም ኣብ ሓደ ሃገር ባህሊ ወይም ድማ ፈጠርቲ ስነ አርቲስት ዝኾነ ነገር ሲ ናይ ሓደ
ሃገር ባለና ክንበልፀን ኢሕና እቲ ናይ ዳታ ሶርስ ናትና ግን ኣሎ ድዩ ንኣብነት ሻባይ ዳት ኮም እያ ደላትና ብዛዕባ ትግርኛ ወይ ካብ ብዛዕባ ፅሕፈት ብዙሕ ዓይነት ዳታ ድልዎ ማለት እዩ ንሱ ከዓ ካብ ናይ 6 ወርሒ ንላዕሊ ኩሉ ተዓፅዩ እዩ ማለት እዩ ቅድሚ ሕጂ ናይ 10 ዓመት ጋዜጣ ክተንብብ ትኽእል ነርካ ሕጂ ግን ኦልሞስት ናይ 6 ወርሒ ጥራሕ ይደሎ ሓንቲ ዘላትና ናይ ዳታ ሶርስ ንሳ ከዓ ባይብል ኮይና ደላታ ናይ መፅሓፍ ቅዱስ ናይ ትግርኛ ማለት እዩ ሕጂ ነቲ ትግርኛ ንምቕላብ ወይ ከዓ ነቲ ዳታ ክንቅልቦ እንድሕር ኮይና ሲ እንታይ ዓይነት ናይ ዳታ ነቲ ዳታ ክንቅልብ ሲ እንታይ ኢና ክንገብር ዘለና ወይ ከዓ እንታይ ዓይነት ሲስተም እዩ ክትሓዝ ደሎ ምክንያቱ እዚ ኩሉ ናይ ኤአይ ሙዚቃ ንሰምዖ ዘለና ናይ ኣክሰንት ፀገም ከም ትሪእዎ ዘለኹም እዚ ናይ ኤአይ ወርክሾፕ ዝካየድ ዝነበረ ብዶክተር መድሃኔን ድዩ ኣብ ሆርዳታ ኣለኩም ከይድኩም ረኣይዎ ቀዳማይ ካልኣይ ሳልሳይ ክፋል ገለ ክፋላት ናተን ድንጉይ ኢለ ካብቲ ንሱ ዝገበራ ኣብ ናተይ ቻነል እውን ኣለዋኹም ከይድኩም ስምዕወን one of the best ዘረባ እንድዩ ሕጂ ትሕቶታት ድማ ማራዩ ፅቡቅ ሕቶታት ዝሓትዎ they really understand the situation ጥራይ ተስፋ ይዝባካ ነዚ ክሰምዕ ከለኻ ኣሜነቲ ዶክተር መድሃኔን ዝብሉ ማራ እንድዩ ኣገዳሲ ኣነ ኣብቲ ዓውዲ ብዙሕ ስለ ዝከታተል ቶፕ ኖች ኣብ ላዕሊ ደረጃ ተሓሳስባ ዘለዎን እውን ነቲ ሓሳባት ፈሊጥካ ድማ ናብ ምትግባሩ ገፁ ስጉምቲ ክወስድ ግን ብዙሕ ሕቶታት ካየቕርብ ኣብዚ ምትሕባር ከም ዝሓትት ማለት እዩ ኣይሆፕ ነዚ ኣነ ዝካልቲ ዝኸውን እቲ ዝለዓለ ካፓሲቲ ናይቲ መንግስቲ ምስ ዶክተር መድሃኔን ብቐረባ ክሰርሕ እንተዝኽእል ትምኒት ናተይ ንሱ እዩ ነይሩ ወላ ትሕቶታት ዝሓትዎ እንተሪኢኻዮ ብሪልየንት ሕቶታት ብፍላይ ዝመንሰይ ዝሓቶ ዘሎ ኢኖቬሽን ሰንተር የድልየና ኣሎ ነቲ ኤአይ ንኣብነት ሊፕ ፍሮግ ክንገብር ንኽእል ኢና ይብል እንታይ ማለት እዩ ኤአይ ንኣብነት ኤርትራ ብዙሕ ናይ ኮምፒተር ሳይንቲስትስ የብላን ናይ ኢንጂነራት እውን ድሩታት እዮም ዘለዋ ኤአይ ግን ኩሉ ነዚ ሂበካ እዩ ኢንጂነሪንግ ዓቕሚ ሂበካ እዩ ናይ ዌብሳይታት ዲዛይን ክገብረልካ ዝኽእል ኤአይ ይገብረልካ እዩ ሓደ ሰብ ንዑ ዝኽእል ተሎ ንኩሉ ሚኒስትርታት ምዕቡል ዌብሳይታት ንክሰርሓሉ የኽእለካ እዩ ስለዚ እቲ ኤአይ ንኤርትራ እቲ ዝጎድላ ኤአይ ክምላኣላ ይኽእል እዩ ዝብል ዶክተር መድሃኔን ድማ እንታይ ኢሉ ይውስኸሎ እቲ ኤአይ ወላ ብኦፍላይን ዘሎ ሓበሬታ ጥራይሲ ኢንተርኔት ከይሃለወካ ብኦፍላይን ደረጃ ጥራይ ክትገብሮ እውን ዓቕሚ ኣሎ እዩ ነዚ ንክትገብር ግን ንሱ እኳ ሰንትራላይዝድ ማእከላዊ ቦታ ክህሉ ኣለዎ ኣይድግፎን እዩ ፋሕ ክብል ኣለዎ እዩ ዝብል ግን ኣብ ማእከል ድማ ሓደ ናይ ኢኖቬሽን ሰንተር ብኡ ጀሚርካ ናብ ካልኦት ፋሕ እናበልካ ትፍልጠት ተኸይድካ ድማ ዓብ ውፅኢት ከምፅእ ክእል እናበለ እዩ ዝዛረብ ዝያዳ ነቲ ዘረባ ኣቦቱ ከይድኩም ክሰምዕዎ ኢለ ኣነ ንእሽተይ ዝበኩም ዘለኹ እንታይ ማለት እዩ እዚ ናይ ብሓቂ እቲ ተራ ናይ ኤአይ ኣገዳሲ እዩ ናብዚ ንዛረብ ነርና ወላ እውን ናብ ቴክኖሎጂ ናብቲ ናይ ድሮን ቴክኖሎጂ ንምጥቃሙ ብዙሕ ኢንዱስትሪያል ሌቨል ሓድሽ ቴክኖሎጂታት ከነታታቱ ሲ ንኩሉ ካብ ዜሮ ይኮና ንምገስ መፅሓፍታ የድልየካ እዩ ካልእ የድልየካ ነቲ ኤአይ ጥራይ ተጠቂምካ ዘድልየካ መፅሓፍ ኣብሎ ዘድልየካ ፎርሙላታት ኣብሎ ዘድልየካ ሓበሬታ ኣብሎ ነዚ ተጠቂምካ ኢንጂነር ኤአይ ይኾነካ ቴክኒሽያን ኤአይ ይኾነካ ስለዚ ብውሑድ ዓቕሚ ንዑ ተጠቂምካ ነቲ ዝጎድለና ብኡ እናተካእና ነቲ ንደልዮ ነገር ክንበፅሕ ኣብ ባዮቴክኖሎጂ ብሎ ናይ መድሃኒታት ኣብ ምህንዳስ ክኸውን ይኽእል ስለዚ እዚ ፎርስ ማልቲፕላየር ይብልዎ ቴክኖሎጂ ወይ ከዓ እቲ ራብዓይ ወይ ተወሳኺ ሓይሊ ይድበሃል ተወሳኺ ሓይሊ ጥራይ ኣይኮነ ናይ ኤርትራ ግን ኤአይ ሲ ነቲ ዝጎድላ ንኣብነት ኤርትራ 5 ሚልዮን ህዝቢ ኣለዋ እንድሕር ኢልና ከም 50 ሚልዮን ዘለዎ ሃገር ክሰርሕ ኮይና ኤአይ የድልያ ምክንያቱ ኤአይ ናይ ብዙሕ ቦታታት ስራሕ ይትከኣልካ ስለ ዝኾነ ንካልኦት ሃገራት ንኣብነት ንኢትዮጵያ ኤአይ ፀገም ክኸውን ይኽእል እዩ ምክንያቱ ናይ ብዙሓት ህዝቢ ስራሕ ክወስድ ኤርትራ ግን ዋሕደ ህዝቢ ኣለዋ ህዝባ ውሑድ እዩ ምስቲ ክትገብሮ ትደሊ ቁጠባ ስለዚ ኤአይ ናይ ኤርትራ ናይ ብሓቂ ኣድላይ ክኸውን ይኽእል እዩ ባህላ ያነ ድሮ ተረዲዎም ተመንስያት ግን ሕቶታት ዘቕርብዎን ዝምሕፀንዎ ዘለውን ኣነ እኳ ነዛ ሰሚናር እዚያሲ ኩሎም ሚኒስተራት ኤርትራ እንተዝሰምዕዋ ደስ ምበለኒ ነይሩ ቢካዝ ናይ ብሓቂ ኩሉ ሰብ ክርድኦ ዘለዎ እዩ ወላ መራሕቲ ናይ ኣሜሪካ ብዝቐረባ ይተረዲዎም እዮም ዝብሉ ብዙሓት መራሕቲ ናይ ኣሜሪካ እውን ተራ ናይ ኤአይ ዘይርድኦም ሰባት ኣለዉ እዮም ስለዚ ብሓፈሻ ጽቡቕ ዝኾነ ዲቤት ከይድኩም ተሰማዕኩም ደስ ብለኒ ናይ ሎም ኣርእስቲ ኣብዚ ክንውዲ ኢና ምናልባት ሓንቲ ደምግያ ግዜያ እንድያ ተወዲኣትኒ ዘላ ሓንቲ ነይራ ነዚያ ከይበልኩ እንተኸይደ ግን ሓጢኣት ክኾነኒ ስለ ዝኽእል ብሕግታት ናይ እንዳባ ኮዲፋይድ ካስተመር ሎው ሕጊ እንዳባ ብመፅሓፍ ደረጃ ተፃሒፉ ብዶክተር ሰናይ ወልደኣብን ከምኡ ድማ ብኣቶ ዓንደ ሚካኤል ሰሎሞንን ተፃሒፋ ኣላ እዮም ዝብሉ ዘለዉ እዚኣ መፅሓፍ እዚኣ ኣዝያ ኣገዳሲት እያ ስለዚ ሕጊ እንዳባ ናብ መፅሓፍ ተቐይራ ከም ዘላ ዝገልፅ ሓበሬታ ርየ ነይረ ድብቱራት ሕግታት እንዳባ ኤርትራ ኢሎም ኣለው ድብቱራት እዩ ዝበሃል ማለት እዩ ትግርኛ ንባዕሉ ትኽክል ክኸውን ስለ ዘለዎ ነዚኣ
ሓንቲ ኣብቲ AI ክትኣቱ ዘለዋ መፅሓፍ ዘይቀር ዓለም እዚኣ እዚ ሕግታት እዚ ክኣቱ ኣለዎ እቲ ቋንቋ ኩሉ ክኣቱ ኣለዎ ሓፈሻ ኣብ ካልእ ግዜ ክዛረበ ነታ ፅቡቅ ሓበሬታ ምስ ረኸብኩ ከምፃልኩም እየ ናይ ሎም ኣርእስቲ ኣብ ዝኽውድየ ፕሊዝ ሓግዙ ነዚ ሓበሬታታት ንበኩም ናብ ካልእ ኣብፅሕዎ ኣብ በቦቶም ከድኩም ንኩሎም ድማ ደግፉ እናበልና ምዝያ ደርፊ ክገድፈኩም أنفتحن سويلي يكل سماديتو يجنب الشليل نقول يا مانيو تكلم وليلا شلم لما هركب تجينا دي كده لما يا ولا شلم لما إذن يا يبرا كده لما لا لا لا